ትሕዝቶ ናትራና ኣብ ምክትታል ኣለኹም። ብምቕጻል ንኡስ መደብ ፍኖተ ህይወት ናባኹም ተቐሪብና። ናይ ሎሚ ፍኖተ ህይወትና ተመክሮ ናይ ሓንቲ ተጋዳሊት ይኸላለየና ሲራክ ወረደ ካብኣ ክንመሃሮ ንኽእል ኣሎ ስለ ዝበለ እዩ ድማ ናባና ኣቢልዋ ዘሎ። ካብ ንእስነታ ናብ ሜዳ ዝተሰለፈት ተጋዳሊት እያ። ካብ ሽዑ ኣትሒዛ ድማ መሳጥን መሃርን ህይወት ዘሕለፈት ኣደ እያ። ክሳብ ሎም ድማ ንዝረኣየቶ ምድጋም እትፈቱ ጻዕሪትን ሓርኮትኮት በሃሊትን እያ። ክሳብ ሎም ድማ ብሳላ ጻዕራን ብሳላ ሓርኮትኮታን ኣብ ዕዉት ክበሃል ዝኽእል ደረጃ እያ በጺሓ ዘላ። ካብ ህይወት ተመኩራ እንታይ ክንመሃር ንኽእል፣ እንታይ ክንወስድ ንኽእል ብሓባር ንከታተሎ። ናብ ሲራክ ወረደ ከስክረኩም እየ። ሓንቲ ካብተን ኣብ ንኡስ ዕድሚኤን ንሜዳ ዝተሰለፋ ተጋደልቲ እያ። በቲ ዝነበረ ሕሱም መግዛእቲ ዓድታት ብነፈርቲ ክድብደባ፣ ብዙሕ ግፍዕታትን ህልቂትን ክፍጸም ኣብ ንኡስ ዕድሚኣ ተዓዚባ እያ። ኣብ 1985 ምስ ምትሓዝ ባረንቱ ዝነበረ ከቢድ ኲናትን ተጋደልቲ ህዝባዊ ግንባር ኣብ ገዝኦም የዕርፉ ምንባሮም ጸላኢ እውን ስለ ዝፈለጠን፣ ስድራ ቤታ ንህይወቶም ብምስጋእ ቤቶምን ንብረቶምን ራሕሪሖም ናብ በረኻታት ክስደዱ እንከለዉን፣ ጸላኢ እግሪ እግሮም ቤቶምን ንብረቶምን ከቃጽል ካብቲ ዘይሃስስ ዝኽሪ ተማሊኣ እዩ። ተጋዳሊት ኩሉ ብርሃን ኣብ ዞባ ደቡብ ንኡስ ዞባ ዓረዛ ደንበ ሽብኒ ዝበሃል ዓዲ ብ1975 ዓመተ ምህረት ተወሊዳ። ስድራ ቤት ኩሉ ብርሃን ከም ኩሉ ኣብ ገጠራት ዝነብር ዜጋ ብሕርሻን መጓሰን ዝነብሩ ሓረስቶት እዮም ነይሮም። ወላዲት ኩሉ ብርሃን ወይዘሮ በየነሽ ሃብተም ኩሉ ብርሃን ገና ጓል 10 ዓመት እንከላ ስለ ዝዓረፋ፣ ኩሉ ብርሃን ምስ ኣሕዋታ ንዝኽትምና ዓለም ተቓሊዖም እዮም። ካብ ኣሕዋታ ዝዓበየት ስለ ዝነበረት ከኣ ኣብቲ ዕድመ እቲ ምስ ዕድሚኣ ዘይዳረግ ሓላፍነት ኣደን ስድራን ተሰኪማ። ካብዚ ብዝዓቢ ድማ ሓላፍነት ሃገር ክትስከም ስለ ዝነበራ ኣብ ንኡስ ዕድሚኣ ንሜዳ ተሰሊፋ። ኩሉ ብርሃን ብ1988 ምስ ምትሓዝ ናደው እዚኣ ናብ ህዝባዊ ግንባር ተሰሊፋ። ግቡእ ወተሃደራውን ፖለቲካውን ትምህርቲ ድሕሪ ምውሳድ ከኣ ከም ኩሉ ተጋዳላይ ውረድ ደይብ ገድልን ንሱ ዘስዓቦ መሪር መዋእልን ተቋዲሳ። ኣብ መወዳእታ ድማ ኩሉ ሓሊፉ ንፋስ ናጽነት ከተስተማቕርን ዕዉት ህይወት ክትመርሕን በቒዓ። ተጋዳሊት ኮይና ኣብ ሜዳ ኣብ ጸንሐትሉ እዋን ዝኸሰበቶ ክትዛረብ ከላ ኸኣ፣ ንዓይ እኳ መኽሰብ እዩ። ስለምንታይ ተልካኒ፣ ብንእሽተይ ኣነ ንሜዳ ወፅየ። ካብ ስድራይ ዝተፈለኹ ኮይኑ እውን ኣይተሰማዓንን። ብጣዕሚ ኣተሓሕዛ ናይ ህዝባዊ ግንባር ኣዝዩ ጽቡቕ፣ ኣብ መንእሰያት ወይ ከዓ ኣብ ቆልዑ ፍሉይ ዝኾነ ጠቓምታ ዝነበሮ ግንባር እዩ። በቲ ናይ ደቂ ኣንስትዮ ክሪኦ ከለኹ፣ ጓል ኣንስተይቲ ካብ ገዛ ኣይትወፅን፣ ኣብ ገዛ ጥራሕ እዩ እቲ ናታ ስራሓ እያ ትበሃል ነይራ። ኣብቲ እዋን እቲ ግን ደቂ ኣንስትዮ ክሳብ ክንደይ ዓቢ እጃም ከም ዘለወን ክርዳእ ክኢለ ማለት እዩ። ብዙሕ ነገራት ከሲበ ኣነ ተማሂረ፣ ነቒሐ፣ ተቢዐ። ኩሉ እዩ፣ ኩሉ እዩ ንዓይ። ከምቲ ናጽነት ንምምጻእ ዝተሰርሐ ተኣምር፣ ድሕሪ ናጽነት እውን ኣብ ልምዓትን ምዕባለን ክድገም ስለ ዝነበሮ፣ ተጋዳሊት ኩሉ ብርሃን እጅግኣ ሰብሲባ እያ። እቲ ዝቖሰለ ክሓዊ፣ እቲ ዝሓረረ ክጥጥዕ፣ እቲ ዝተሰብረ ክጽገን፣ እቲ ዝፈረሰ ክህነጽ፣ ብዓቢኡ ኸኣ እቲ ዝተኸስከሰ ዓጽምን ዝፈሰሰ ደምን ረሃጽን ብልምዓትን ምዕባለን ክድበስ ነይርዎ። እቲ ኣብ ሕሱም ናብራ ዝነበረ ህዝቢ ድማ ካብ መፈጠርያ መግዛእቲ ወጺኡ፣ ኮሪዑ፣ ኣፍ ልቡ ነፊሑ፣ ኣብ ማእኸል ዓዱ ሸነን ዝብለሉን ኩሉ ሓሪምዎ ዝነበረ ድሌታቱ ዝምለሰሉን ግዜ ክመጽእ ነይርዎ። ኣብ ከምዚ ህሞት ከኣ ኩሉ ብርሃን ከም እንደገና ተዓሊማ ናብ ኮሌጅ ሳንዳቺና ተመዲባ ኣብ ዝተፈላለየ ማእቶትን ልምዓትን ምስ ኣሃዱኣ ብተወፋይነት ተሳቲፋ። ብድሕሪ እዚ ኩሉ ብርሃን ምስ ምምስራት ሃገራዊ ኣገልግሎት ሳዋ ኣብ 1994 ካብ ሓይልታት ከም ተሓጋጋዚት ኣባል ኮይና ናብ ሳዋ ተሰጋጊራ። ኣብ ሳዋ እውን መጀመርታ ከም ኣላይት ኮይና፣ ደሓር ግን ናይ ስፌት ኣምር ስለ ዝነበራ ናብ እንዳ ስንቂ እንዳ ስፌት ተመዲባ ካብኣ ዝሕተት ብምግባር ኣገልጊላ። ኣብዚ እዋን እዚ እምበኣር እቲ ከም ተደጒሉ መዓልቲ ዝጽበ ዝነበረ እሳተ ጎመራ ዝመስል ኣብ ውሽጣ ተዓዊሩ ዝነበረ ናይ ስፌት ዝምባሌኣ መተንፈሲ ክረክብ ዝኸኣለ። እንዳ ስንቂ፣ እንዳ ስፌት ነይሩ፣ ናይ መተዓራረይ፣ ናይቲ ወተሃደራዊ ክዳን። ኣብኡ ተመዲበ። ስለምንታይ እቲ ናይ ቅዲ ክዳን ድልየት ስለ ዝነበረኒ፣ ዋላ ቅድሚ እውን ቅድሚ ናጽነት እውን ነቲ ዘጋጠመካ ሽግር፣ ነዋሕ ስረ ተነይራ፣ ቆሪጽካ ንክልተ ሰለስተ ድያ ትኣክል ሓጺር ስረ፣ ቁምጣ ስረ ኢና ንስፈ ንኽደን። ሕጂ ዋላ ማለተይሲ ጽቡቕ ነገር እዩ። ኣነ ጽቡቕ እየ። ድሕሪ እዚ ኩሉ ብርሃን ኣብ 1996 ምስ ተወልደ ሃይለ ሓዳር መስሪታ ናብራ ሓዳር ኣሃዱ ኢላ ፈሊማቶ። ኩሉ ብርሃን ትምህርቲ እትፈቱን ጥቕሚ ትምህርቲ ድማ ኣዝዩ ዝርድኣን እኳ እንተነበረት፣ ተሃና ተውጽኣላ ኣጋጣሚ ግን ቀልጢፋ ክትረክብ ኣይከኣለትን። ደቃ ኣዝየን ንኣሽቱን ንዝኾነ መደብ እውን ክግደፋ ዘይክእላን ስለ ዝነበራ፣ ምስ ገበታ ናይ ትምህርቲ ሸውሃታ ንገለ ተወሰኽቲ ግዜ ክትጽበ ነይርዋ። ናይ ትምህርቲ ድልየታ ንጎኒ ገዲፋ፣ ደቃ ኣብ ምዕባይ ተዋፈረት። ስራሕ ኣብ ምድላይ ኣብ ዝነበረትሉ እዋን ከኣ፣ ሓደ ነቲ ኣብ ሓሳባ ወትሩ ዝመላለስ፣ ኣብ ግብሪ ግን ኣወንዚፋቶ ዝነበረት ናይ ትምህርቲ ድልየታ ዘዘኻኽር ኣጋጣሚ ኮፍ በላ። ስራሕ ደልየ ከኣ 2000 ዓመተ ምህረት ኣብዚ ናይ ኤምባሲ ሓቲተ ማለት እዩ፣ ረኺበ። እስኺ ብኹሉ ነገራት ብቑዕቲ ነይርኪ፣ ግን ትምህርቲ የብልክን፣ ክትመሃሪ ኣለኪ ምስ በለትኒ፣ ንግሆ ስራሕ ዝሓተትኩ ናይ ምሸት ከይደ ትምህርቲ ኣካዳሚ ክምዝገብ ጀሚረ ማለት እዩ። ናይ ትምህርቲ ጽምኣ ንምርዋይ ነቲ ሓሲባቶ እውን ዘይትፈልጥ ኣጋጣሚ ከም ድርኺት ሓሲባ፣ ናይ ትምህርቲ መሳልል ሓደ ድሕሪ ሓደ ክትድይቦ ጀመረት። ኣብ ሜዳ ኣብ ዝነበረትሉ እዋን ክሳብ ሳልሳይ ክፍሊ በጺሓ ስለ ዝነበረት ከኣ፣ ራብዓይ ኢላ ብምፍላም ክሳብ ናብ ኮሌጅ ዓዲ ቀይሕ ዘእቱ ነጥቢ ረኺባ ነይራ እያ። እዚ ግን ምስ ኩሉ ናይ ሓዳርን ቆልዑ ምዕባይን ሓላፍነታት ምዃኑ እዩ። ብድሕሪኡ ኣብቲ ናይ ትምህርቲ ብጣዕሚ ድልየትን ተገዳስነትን ስለ ዝነበረኒ፣ እቲ ናይ ትምህርቲ መንገዲ ብጽቡቕ ክጓዓዞ ክኢለ። ቀዳመይቲ፣ ካልኣይቲ እንዳበልኩ ክሳብ ሻሙናይ ክፍሊ። ድሕሪ ሻሙናይ ክፍሊ ከዓኒ ጥንስቲ ኮይነ እመሃር ነይረ ማለት እዩ፣ ክሳብ ናይ ሕርሲ ግዜ ዝበጽሕ ማለት እዩ። ጥንስቲ ከለኹ ተማሂረ ሻሙናይ ክፍሊ፣ ጀነራል እውን ጥንስቲ ከለኹ። ሕጂ ጥንስቲ ከለኹ ሻሙናይ ክፍሊ ማትሪክ ተሳቲፈ፣ ናይ ክልተ መዓልቲ ሰለስተ መዓልቲ ተሪፍኒ ከሎ ማለት እዩ። ኣየጽናዕኹን። ብዘረባ ክትሪኦ ከለኻ ቅልል ዝበለ እዩ ዝመስል፣ ኣብ ስራሕ ክትሪኦ ከለኻ ኣብቲ ናይ ኣእምሮ ግን ቁሩብ ጸቕጢ ኣለዎ። ግን ብኡ ከይተዓናቐፍኩ ነታ ናይ ጀነራል በዲሀያ፣ ኣየጽናዕኹ፣ ኣየንበብኩ። ምስቲ ጽቡቕ ርድኢት ዝነበረኒ ናይ ትምህርቲ፣ 80ታት 90ታት ከምጽእ ዝግባኣኒ ነይሩ ጀነራል። ግን ምስቲ ጸቕጢ ዝነበረ ከምጽእ ኣይከኣልኩን። 67 ክሳብ 70 ዘሎ እቲ ነጥቢ ረኺበ ማለት እዩ፣ ናይ ጀነራል መሕለፊ። ብድሕሪኡ ድሕሪ 2 ዓመት፣ 2 ዓመት ቆልዓ ተዕቢ፣ 1 ዓመት ትመሃር እንዳበልኩ ታሽዓይ ክፍሊ ጀሚረ። ታሽዓይ ክፍሊ እውን ከየቋረጽኩ ማትሪክ ክበጽሕ ክኢለ ማለት እዩ። ድሕሪ ማትሪክ ኣብታ መጀመርታ ማትሪክ ገይረ ነይረ፣ ኣየዕገበትንን። ካልኣይ ግዜ ከም እንደገና ማትሪክ ገይረ፣ ንዓይ ከዕግበኒ ዝኽእል ነጥቢ ረኺበ ነይረ። ብድሕሪኡ ናይ ቆልዑን ሓዳርን መጺኡ ማለት እዩ። ምኽንያቱ ቀረባ ነይሩ ዶ ድኸውን ኣይምስተሓለልኩን፣ ዝተምሃርኩ ነይረ። ዓዲ ቀይሕ ስለ ዝነበረ ኣርቲ እቲ ናተይ ፊልድ። ብኸምኡ መሰረት ብክልተ ነገር መጺኦም ማለት እዩ። ትምህርቲ ዲኺ ትደልዪ ዋላ ደቅኺ ሓዳርኪ ክትመርሒ ትደልዪ መጺኡ። እዋእ፣ ኣነ ደቀይ ይሕሽኒ ኢለ እቲ ትምህርቲ ኮምፕሊት ስለ ዘበልኩ ይኣኽለኒ እዩ፣ ክጽሕፍ ከንብብ ዓቕመይ እውን ብቋንቋ ክዛረብ እኹል እዩ ኢለ እቲ ትምህርቲ ገዲፈ ኣብ ሓዳረይን ደቀይን ቀጺለ ማለት እዩ። ትምህርቲ ጠቕሙ ብዙሕ እዩ። እዚ ጠቒምኒ፣ እዚ ጠቕመንን ኣይትብልኒ፣ ብዓብዩ ንቕሓት ማለት እዩ። ባህሊ ስራሕ ኣብ ነብሱ ዘስረጸ ሰብ ዋላ ንሓንቲ ደቂቕ እውን ትኹን ብዛዕባ ስርሑ ካብ ምሕሳብ ኣዕሪፉ ይፈልጥን እዩ። ኣብ ብርሃን መዓልትን ጸላም ለይትን እናሰርሐ ስርሑ ብዝግባእ ኣብ መቓን ግዜ እናመሓደረ ቀዳምነታቱ ከከም ኣድላይነቱ እናሰርዐ እዩ ነቲ ኣብ ቅድሚኡ ዘቐመጦ ዝዓበየ ዕላማ ክወቅዕ ሕርድግ ዝብል። ኣብ ከምዚ ዓይነት ህሞት ነቶም ንኣሽቱ ዝበሃሉ ናብቲ ዝዓበየ ዕላማ ዝወስዱ ሸቶታት ክሃርም ከኣ ንቡር እዩ። ስለ ዝኾነ ኩሉ ብርሃን እውን ነቲ ዝዓበየ ዕላማኣ ዝሃረመት ሓዳራ ደቃን ትምህርታን ብዝግባእ ስለ ዘመሓደረት እያ። ትምህርቲ ክኸይድ ከለኹ ብዛዕባ ትምህርቲ፣ ካብዚኣ ኣፍ ደገ ገዛ ክወፅእ ከለኹ ብዛዕባ ትምህርቲ እየ ዝሓስብ። ካብዚኣ ጎይኻ ኣብታ ድደልያ ይበፅሕ ማለት እዩ። ኣብኣ ብዛዕባ ትምህርቲ ሓሲበ ኩሉ ነገራት ንዓይ ደልየን ነገር ይቕበል ካብ መምሃራነይ ማለት እዩ። ካብኡ ከዓ ንገዛ ገፀይ ክመፅእ ከለኹ ብዛዕባ ኣብ ገዛ ዘሎ እየ ዝሓስብ። እቶም ደቀይ ገለ ኢልካ ብዙሕ ነገራት ከም መስሓቅ ክነግረካሲ፣ 10ይ ክፍሊ ድየ ክንደይ ክፍሊ እየ እናተምሃርኩ ከለኹስ፣ ብገለስ እንጭዋትያቶም ኣብዚ ገዛቶም ቆልዑ ገዲፈዮም ዓፅዮም ከይደ ማለት እዩ። ዓፅዮም እየ ዝኸይድ። ዓፅዮም ምስ ከድኩ እዞም ቆልዑት ነዚ ገዛ በቃ፣ ግደፎ። ገሊኦም ኣብ ሳሎን ተሰቒሎም፣ ገሊኦም ኣብ ገለ ተሰቒሎም፣ ገሊኦም ኩሉ ኣብ ጭጭ ኮይና። ሕጂ ኩሉ ግዜ ነቲ ነገር እንድሕር ደሊኻዮ ዝዓግተካ ነገር የለን እንዲ። ሕጂ ኣነ ግን ክበፅሕ ኣለኒ ስለ ዝበልኩ ካብቲ ድንቁርና ዓለም ክወፅእ ኣለኒ፣ ክነቅሕ ኣለኒ። ኣነ እንተነቂሐ ጥራሕ እየ ንደቀይ ኣብቲ ድብፃሕ ከብፅሕ ዝኽእል ኢለ፣ ብዙሕ ነገራት፣ ላዕልን ታሕትን ኢለ በዓል ቤተይ እውን በቲ ዘለዎ ኣጆኺ ኩሉ ብርሃን ኩሉ ነገራት ክንበፅሖ ኢና። ኣብ ናይ ትምህርቲ ኣብ ናይ ድሌታተይ እውን ዋላ ሓንቲ ተቃውሞ የብሉ። የለን። ኩሉ ነገር ድግፎ ነይሩ። ተቃውሞ ዝበሃል ኣብ በዓል ቤተይ ቆልዑት ገዲፍክዮም ናበይ ትኸዲ ኣለኺ? እንታይ ትገብሪ ኣለኺ? ኣነ ካብ ሰዓትን ፈርቓን 2 ሰዓት ቡን ክሰቲ ብዚ ከውሪ፣ ግዜ ይድሕልፍ። እታ ሰዓትን ፈርቓን ኣብ ትምህርቲ ተማሂረ እያ ክመፅእ። ዋላ ሕጂ ሞያሲ ብዙሕ ነገራት የደሊ። ኣብዚኣ ኮፍ ኢለ ክንዲ ወይ በቲ ኸይደ በዚ ወፅየ በዚ ክንዲ ትብል ቁም ነገር ክትገብረሉ ከም ዘለካ እየ ነቲ ነገራት ኩሉ ግዜ ኣብ ርእሰይ ሰሪዐ ዝኸይድ ማለት እዩ። ደቀይ ከዓኒ፣ ንኽመስገን፣ ከምቲ ኣነ ዝደልዮ ኮይነ ምልአ ዝብል። ኩሉ ብርሃን ኣብ ገጠር ስለ ዝዓበየት ኩሉ ናይ ገጠር ነገራት ኣይጠፍኣን እዩ። ቆልዓ ኣብ ዝነበረትሉ እዋን ኩሉ ስራሓት ካይላ ክትሰርሕ ኣይጽግማን እዩ ነይሩ። እዚ ሕጂ ብኢንተርየር ዲዛይን ዝፍለጥ ዘሎ ቅድም ግን ብጻዕዳ በለቕን ዝተፈላለዩ ቆጽሎ መጽልን ጌርካ ዝግበር ዝነበረ ናይ ገዛ ምጽብባቕ እውን ኣብ ንእስነታ ትሰርሕ ነይራ እያ። ኣብ ሜዳ ኣብ ዝነበረትሉ እዋን እውን ምቑራጽን ምስፋይን ክዳን ክኢላ። እዚ ኩሉ ተደሚሩ ኸኣ ኣብዚ ናይ ዲዛይንን ምጥላፍን ሞያኣ ቀሊል ዘይኮነ ኣበርክቶ ክገብር ክኢሉ። 2015 ከዓ ብደረጃ ናይ ፕሮፌሽናል ማለት እዩ፣ ናይ ዲዛይን፣ ትምህርቲ፣ ኣልቢሰዮ ማለት እዩ። ዝነበረኒ ተመክሮስ ነዊሕ እዩ፣ ግን እዚ ናይ ሕጂ ዘሎ ኩነታት ከዓ ክትከይድ ስለ ዘለካ ኣብ ከምዚ ከዓኒ ብትምህርቲ ኣብቲ ናይ ትምህርቲ ክኸውን ዕውቲ ኮይነ ወፅየ ማለት እዩ። ክሳብ 3.8 ንያላ ዲዛይን እያ ትበሃል። ናታ ዋና ከዓኒ ነጋሲ እዩ። ዲዛይነር ነጋሲ፣ ኢንጂነር ነጋሲ እዩ። ግን ንሕና ብዲዛይነር ነጋሲ ኢና ነብሎ ማለት እዩ። እቲ ናይ ቅዲ ክዳን ዘበለ ብዙሕ ዓይነት ትምህርቲ እዩ ዘለዎ ንሱ። ሕጂ ኣብኡ ንሓደ ዓመት ዝኣክል ተማሂረ ማለት እዩ። ኣነ ኣብዚ ናይ ቅዲ ክዳን ክሰርሕ ከለኹ፣ ብሕልፊ ሕጂ ኣብዚ ዘለኽዎ ማለት እዩ፣ ዝበዝሕ ብለይቲ እየ ዝሰርሕ። ብለይቲ ኢኻ ትሰርሕ። ኣብ ቅዲ ክዳን ባዕለይ ዝቐድድ፣ ባዕለይ ስኬች ገብር፣ ባዕለይ ሰፊ፣ ዝተፈላለየ ዓይነት ናይ ወዳት ናይ ሰብኡት፣ ናይ ደቂ ኣንስትዮ ብምሉኡ፣ ናይ ደቂ ተባዕትዮ ብምሉኡ ሰፊ እየ፣ ባዕለይ ዲደ ማለት እዩ፣ ቆሪፀ። ኩሉ ብርሃን ነቲ ዝተምሃረቶ ናይ ቅዲ ክዳንን ነቲ ብልምዲ ዘምጽኣቶ ናይ ምጥላፍን ሞያ ኣጣሚራ ትካል ከፊታ ን6 ዓመት ሰሪሓትሉ እያ። ብዝተፈላለየ ምኽንያት ክጥዕማ ስለ ዘይከኣለ ግን ኣቋሪጻቶም ኣብ ገዛኣ ኮይና ኸኣ ትቕጽሎ ኣላ። ኩሉ ብርሃን ምስቶም ካብ 2014 ክሳብ 2015 ቅዲ ክዳን ዝተምሃሩ እሞ ኣብ 2015 ማሕበር ዝመስረቱ እያ። እታ ማሕበር ቅድም ማሕበር ሄኮል ክትበሃል ድሕሪ ምጽናሕ ካብ 2022 ጀሚራ ግን ማሕበር ዲዛይነራት ትበሃል ኣላ። ኩሉ ብርሃን ኣብዛ ማሕበር ምኽትል ኣቦ ወንበር ብምዃን ትዓዪ ኣላ። ኩሉ ብርሃን ኣብዚ እዋን ኣደ ሽዱሽተ ቆልዑ እያ። ብዙሓት ሰባት ዘድንቕዎ ጽቡቕ ባህሪኣ ድማ ሞያኣ ንዓኣ ጥራይ ሒዛቶ ስቕ ዘይምባላ እዩ። ኩሎም ደቃ እውን ሞያ ወላዲቶም ወሪሶም እዮም። ኣብ መወዳእታ እምበኣር ኩሉ ብርሃን ካብ ተመኩሮኣ ተበጊሳ ኣገዳሲ ምኽሪ ብምሃብ እያ ዘረባኣ ዛዚማ። ጽቡቕ ኣለኹ። ክገርመካ እንድሕር ዝሰርሕ ኮይኑ ሰብ ዝጽዕር ኮይኑ ኣይጭነቕን እዩ ኣይደክምን እዩ። ምኽንያቱ ሓንጎሉ ኩሉ ግዜ ፍረሽ እዩ። እንድሕር ደኣ ዘይሰርሕ ኮይኑ ግን ኣብ ወረ እዩ ዝነብር ሰብ። በቲ ወረ ድመጽእ ኩሉ ግዜ እንታይ ይኸውን ሓንጎሉ እናወፀ ኣእምሮኡ ደክም፣ ኣተሓሳስባ ናቱ ይጸብብ፣ ጸቢብ ኣተሓሳስባ ኣለዎ ማለት እዩ። ብዘይሰራሓሉን ዘይጸዓረሉን መንዚዑ ክነብር ይደሊ፣ ከታልል ይደሊ። ዝሰርሕ ሰብ ዝጽዕር ሰብ ተኾይኑ ግን ብጀካ እቲ ጻዕሪ ናቱ ሰሪሑ ጻዕሪ ናቱ ክርኢ ጥራሕ እዩ ዝደሊ፣ ናይ ካልእ ክጥምት ኣይደልን እዩ። ኩሉ ግዜ ኸዓ ኣብ ነብሱ ይኣምን ማለት እዩ።